عركي نسخة زدليك حتت تراي نزيز تبهالنايو كمي جيركا تتقبرو فلت صقم يلن اياي قسن سمع عنده ودبس نركب دو يمسلكا اوي اندعي حجس مويتاتنا ايا تمثل فقر شركنت قال إلنا أنت أدناقرنا يومك واح عبيتشو كتتصمد دو دلي خائخة من أنا كيد حساوي يدلس كيدلس سوق إلى ديد أخ عربل كن وخارو نود أفين تلمنا يوخه كلا كابز بئس عصم ديوس تبهله ودرقمتي أشمور دي أتخون زلا وريد النقويتاي نسخم دا قربت زبي استخدنا أنبسان ديخم بات حيش سمعسك أبي وعيلكم أبزي أفودكا حدا خنبلت أنحنا حقكم سبع رفت سئنو نسخم كأجر ما ترأيكم حق خاجيتاي دونجينا تو ترايتو مالتيو ودب يدلينا يخنبل كلنا نواننت ديوس نتتقامنت إذا ختبلو زصنحكا مس حق كمي يسانه محبرسب عالمن مشارختنانك بخمي يرئيوه بعبيو خا قيح بحري تفطرو او صقانا ايو حج عدهالو ጫው إلى الله حج حدي الله ودان قوالان كفلتا ايه العلا هلو من كبل هلو جيتاي هو الله صنحو كحبكم ايه شيخ زايد يوم جيتاي هلو يتخبروا الشيخ زايد حقوس إله كنديكو أخوري عكاني تحقوس كادو قسانكو إلكا إيه عدقن سنقن كأ كم تزتبهالنايو كابلومي جميرو كل أخلكا إيو واو بطعمي يزمسقن يقني اللي جيتاي نزي تعبتنيا سبأي عدهالو بين زايد من مخواني كرئيو إيه أنا ون مسخالخو أبوشي نزي أنت أسليتكا نقوس ناي مخوان حلمخا رقوس قبارو يا أمن اللي بين زائد حوي عزي إذا مسكنكا بروح معلتي بين زائد بطعمي يفتيو نزلو زي أبوشي نفوعيو درو جميروا هو مؤزوزي يزمسح هو مؤزوزيو قنكا فرحيو بأنصارو خا اتناي عدهالو سبأي حدقنيا ايو بزخونه كلهم مشارختنا ጋዜጠኛታትን ሎቢታትን رخوبهم أدالوهم كأ حراي نسكاتكم حجي نشعبيان ويانن صبق غيرهم زفلطوهم سبات رخيبكم مصنع تجمرو سراويت سوشيال ميديا خدلينا ايو بزعبا باجت ايتسكفو بفلاي انصار شعبيا زخونو اكالات بزغبا حزوهم ابك كلتا ساعات صبصاب كدليه ودينا علنا نእግረ መንገድ خوخم نتبጭ عديبلا سددولي حراي جيتاي نابتل أبيب دويلكا خا دبلوماسياو شفران كم زدليو نقروم اتعتقن سنقن كا خمز بصحو غبر ترديكا هلو تشيتا ابي اللخا هلو بصاي ابت خصاد محاز اللخو بل نعو اتححزومو نوفيس مصني طوالي مصاخو ننادون نفنقلن كا مساخا تمال ايوم ترديكا بصاي إذا عب عوتيو هو جنكا أزي عب تنكا خدليو هو نسوس حقها أنت إذا دا تبيج عدي بلانديو هو حقها نخيد ننقره هو نخيد بيچا ديبلا كمي وعيلكا بيچا ابوچي دليكالو اب اوفيس كيد حراي حجك خيدي امونا اسرائيل انت خوينو دأ حدش زمناو اصوار اللو بلني زمناو انت بولو خاخه انا زبلنبر انت عينت اصوارن تكنولوجين دايو تكنولوجين تبولو خاخه درون روكيت ميسايلات انتي تبلالخا ازو كله ناي اسرائيليو انتي ناي اسرائيل تراي دأ ناي تركي ناي اذربيجان كمان اللو واو بطعم صبق امو شعبيان حوحاتن دا انتي خبلاين سوق طرح بل حدي الله اتو بيچا دي بلا
ስማዕ እንዶ ንስኻ እዚ ናይ ጭፈራ ሕማም ኣይወፃልካን ምሽ ሓቅኻ ሱቕ ኢለኳየ ደሓን ንሱሞ ግደፎ ስማዕ እንዶ ከም ወተሃደር ደርጊን ምሩኽ ናይ ሻዕብያን ነበር ብዛዕባ ሻዕብያ እንታይ ክትብለኒ ትኽእል ሻዕብያ ንነገራት ካብቲ ዝኾነ ሰብ ዝርእዮ ኣጠማምታ ንላዕሊ ብዝተፈለየ ዓይኒ እዮም ዝርእይዎ ከመይ ማለት እስከ ኣብርሃለይ እንታይ እዩ ኣጓኒፉ ጥራይ ዘይኮነ ዘገድሶም ስለምንታይ ኣጓኒፉ መበገሲኡ መዕለቢኡ መን ብድሕሪት ኣሎን ካልዕን ከይፈለጡ ኣይድቕሱን እዮም ቀጽሕን ልዕሊ ኩሉ ኸዓ ዋላ እውን ኣብቲ ዝጸንከረ እዋን ብህድኣት እዮም ዝሰርሑ ኣይርበሹን እዮም ጅግንነትን ፍቕሪ ሃገርን ከኣ እሞ መወዳድርቲ የብሎምን ኣታ ኣነ እኮ ብዛዕባኦም ንገረኒ እምበር ኣበካቶ ናቶም ኩንዶ ኢለካ እየ ይቕሬታ ጌታዬ ኣብዚ ሕዮ ዶ ብሓፈሻሲ ብዙሕ ከነጽንዖ ዘለና ጉዳይ ኣሎ ማለት እየ ከመይ ማለት እወ ማለተይሲ ሻዕብያ ንኹሉ ባህርያቱ ክትፈልጦ ኣሸጋሪ እንድዩ ንኸም በዓል ኣባዱላ ገመዳን ብዓቢኡ ኸዓ ንመንግስቱ ሃይለማርያም ተመክሮኦም ምሕታት ጽቡቕ ይመስለኒ እዚኣስ ሓቅኻ ጽብቕቲ ሓሳብ እያ በል ንኣባዱላ ገመዳን ከምኡ ዝኣመሰሉን ባዕልኻ ረኸቦሞ ዝኣክል ሓበሬታ ኣክብ ንመንግስቱ ሃይለማርያም ግን ባዕለይ ክረኽቦም እየ ሓራይ እምበኣር ብጾት እንቋዕ ብድሓን መጻእኹም ናይ ሎሚ ርክብና ነዊሕ ኣይኮነን ንሓድሽ ምዕባለታት 4 ኪሎ ኣመልኪትና ክንዘራረብ እየ ጸዊዐኩም ማሪኾምኻ ኸለው ከመይ ገይሮም ድዮም ድሂሎምኻ ኣብኡ ደኣ ደሓን እዩ ግን ክትሪኦም ከለኻ ኣይጠምዩ ኣይደኽሙ ኣይሕለሉ ኮታስ ኩሉ ነገሮም የገርም እዩ ኣብቲ ናይ ባህልኸ ኣገዲዶም ድዮም ኣእትዮምኻ ነኖ ዝንባለኻ ሓቲቶም እዮም ዝምድቡኻ ኦኬ ሓራይ በል ሕጂ ንስኻ ከምኡ ግበር ሓራይ ጌታዬ ከምዚ ዓይነት ምትኹኹታኻት ካብ ተኸታተልቲ ስርዓታት ኣዲስ ኣበባ ዝለመድናዮ እዩ እንተኾነ ናይዚ ሕጂ ዘሎ ስርዓት ኣዝዩ ዕሸላዊን ንህልው ዓቕምታት ክልቲኤን ሃገራት ኣብ ግምት ዘእተወ ዘይመስልን ብዓቢኡ ኸዓ ጂኦፖለቲካዊ ኩነታት እዚ ኸባቢ ዘይተረድኦ ምዃኑ ፍሉይ ይገብሮ ንዓና ኸዓ ኣብ ርእሲ እቲ ዘለናዮ ቁመና ተወሳኺ ድርዒ ይኸውን ብዝኾነ ዘረባ ኸየብዝሓልኩም ናይ ሎሚ ዛዕባና ነዚ ኩነታት ብኸመይ ንሓዞ እዩ ብመጀመርያ ጃጓር ተዛረብ እንታይ ሓድሽ ሓበሬታ ኣለካ ሓራይ እምበኣር ብጾት ከመይ ጸኒሕኩም ስለላን ኩለላን ከባቢና ብፍላይ ከኣ 4 ኪሎ ኣዝዩ ኣገዳሲ ምዃኑ ኩላትና ንሰማምዓሉ ነጥቢ እዩ ጉዳይ ኣፍደገ ባሕሪ ይኹን ወደብ ዓሰብ ከኣ ዋላ እኳ ብወገን 4 ኪሎ ሕጂ ዝተላዕለ እንተመሰለ ብውሽጢ ክስራሓሉ ጸኒሑ እዩ ንሕና ኸዓ ይትረፍ ዝተዘርበ ዝተሓስበ ዘስምዕ መስመር ከም ዘለና መፀን መዓስን ብኸመይን ኣብዚ ክበጽሕ እዩ ንጹር ስእሊ ነይሩና እዩ ብዝኾነ ክሕጽረልኩም ክሳብ ሎሚ ንግሆ ብዘለና ሓበሬታ ኣብዚ ጉዳይ ብውሕዱ 3 ኣካላት ተረባሕቲ ይኾኑ ኢትዮጵያ ኢማራት ከምኡውን እስራኤል እየን ኢትዮጵያ ብዓቢኡ ካብ ውሽጣዊ ጉዳያ ንምሕዳም ነቲ መራሒ ኸዓ ናብ ባሕሪ ወይ ወደብ ዝመለሰና ብምባል ክሳብ ከም ንጉሳዊ ኣካል ንምርኣይ ይኽእሎ ብኡ ኣቢሉ ኸዓ ዓንቃፊ ዘይብሉ ናይ ኩሉ ግዜ መራሒ ይገብሮ ኢማራት ከኣ ንዞባዊ ዕብለላ ገማግም ቀይሕ ባሕሪ ብምብሓት ክመጽእ ንዝኽእል ቁጠባዊ ይኹን ጸጥታዊ ኩነታት ጸላዊት ኮይና ንምውጻእን ካልእን ትጥቀመሉ እወ እስራኤል ከኣ ብሓፈሻ ነቲ ካብ ሃገራት ዓረብ ኣለኒ ትብሎ ስግኣት ንምንካይንን ብዓቢኡ ኸዓ ንህላወ ኢራን ኣብ የመን ካብ ቀረባ ንምጽንጻን የገድሳ ብሓፈሻ እዝን ካልእን እዩ እቲ ምኽንያት ኣብ ማእከል ህዝቢ ኢትዮጵያ እውን ዝተወሰነ ሕብረተሰብ ጥራይ ክረብሓሉ ዝድለ ዕላማ ኣሎ ንሕጂ ግን ኣብዚ ኣኽለና ሓራይ እምበኣር ኣብዚ እንታይ ርእይቶ ኣለኩም ናደው እንታይ ትብል
أنا እዚ ተኸታታሊ ናይ ምግባት ሕማም ስርዓታት አዲስ አበባ ሓንሳብን ንሓዋሩን ዝድምሰሰሉ ሃዋህው ክንፈጥር ኣለና ባህላ እየ ብኸመይ ብኹሉ ዓቕምና እኹል ዝኾነ ስለያዊ ሓበሬታ ኣለና ኣብዚ ሕጂ ሰዓት ዋላ ብኣፅዋርን ብቕዓትን ከመኣን ኣዚና ንሒለ እወ ኣነ እውን እዚ ቆልዓ በሻሻ ክንድዚ ዓይነት ድፍረት ረኺቡ ልዕላውነትና ካብ ደፈረ ክንፍንቅሎ ኣለና ባህላ እየ ሓራይ እግሪ መኸል ተዛረቢ ኣነስ ተሃዊኽና ናብ ጎነፅ ኣይንእቶ እየ ዝብል ንሶሙን ናብ ከምኡ ዓይነት ሕውከት ወሲዶም ነቲ ኣርእስቲ ዞባዊ ካብኡ ሓሊፉ እውን ኣህጉራዊ ዛዕባ ክገብርዎ እዩ ድሌቶም ሓራይ ዓይኒ ንስሪ ምስ እግሪ መኸል እየ ዝሰማማዕ ብዝኾነ ንነገራት ሕዲ ኢልካ ምርኣይ ኣገዳሲ እዩ ድሓር ከዓ እዚ ናይ 4 ኪሎ ሕንጻይ ዘይኮነ እቲ ቀንዲ ደላይ ነገር መን እዩ ምፍላጥ ኣገዳሲ እዩ ስለዚ ግድን ኣብ ዝኾነሉ እንተዘይኮይኑ ብዙሕ ግበረ መልሲ ዘይመሃብ ስለያውን ጸጥታውን ኣካይዳና ኣሓይልና ብኣተኩሮ ምክትት ኣለው ነፍሲ ወከፍኩም ኣሃዱታትኩም ኣብ ልዑል ጥንቃቐ ኣጽንሑ ሕጹጽ ዘራኽብ ጉዳይ ክህሉ ኸሉ ክሕበረኩም እዩ ንሎሚ ግን ኣብዚ ኣኽለና ከመይ ውዒልካ ፍቕረይ ደሓን እዩ መቸም ብወገን ኣዲሃሎ ዝኾነ ግበረ መልሲ የለን እዚኦም ርጉማት እንዲዮም ከምዛ ዘይሰምዑ ሱቕ በቃ ደሓን ኣጆኻ ክዛረቡ እዮም ከይፈተው Huh?